ንሰማማዕ ንቑርብ ጊዜና ኣይኮንና ነበርቲ ሞወቲና ኣይሎሚ ኣይፅባሕ ኣብ ሓመድ በለይቲ ንሰማማዕ ንቑርብ ጊዜና ኣይኮንና ነበርቲ ሞወቲና ኣይሎሚ ኣይፅባሕ ኣብ ሓመድ በለይቲ ተፋቒርና ንበር ሓቢርና ንዘቲ ሓላፋ ይኮዩ ናይዚ ዓለም ሃብቲ ሓላፋ ይኮዩ ናይዚ ዓለም ሃብቲ ናሓውና እናተሳቐ ኣውዲቕና ንኸብር ንስጋና ክነሕጉስ ኢልና ምሳና ዘይነብር ናሓውና እናተሳቐ ኣውዲቕና ንኸብር ንስጋና ክነሕጉስ ኢልና ምሳና ዘይነብር ናሓውና እናተሳቐ ኣውዲቕና ንኸብር እንታይ ዘሎ እዩ